ሕሰብዎ እስኪ፣ ኣብ ውሽጢ 30 መዓልቲ ጥራሕ ኢንግሊሽ ከም ድሌትኩም ክትርድኡ ከምኡውን ክትዛረቡ ደስ ኣይብለኩምን? ስለዚ ናይ ኢንግሊሽ ክእለትኩም ካብ ዜሮ ተበጊስኩም ናብ ዝለዓለ ክእለት ሓፍ ከተብልዎ ወይ ከዓ ምስ ዝኾነ ሰብ ክትረዳድእሉ ትኽእልሉ መንገዲ ትደልዩ እንድሕር ሃሊኹም ናብ ቁኑዕ ቦታ ኢኹም መጺኹም ዘለኹም። እዚ ብድሆ ወይ ከዓ ቻሌንጅ ንዓኹም እዩ ተዳልዩ ዘሎ። ሰላምታ ኣይረሳዕኩም። Hi, how are ya? How are you? ኣብዘን 30 መዓልቲ ኢንግሊሽ ቋንቋ ብዝቐለለ መልክዕ ክንመሃር ኢና። ብጣዕሚ ዘገርም፣ ኣብ 30 መዓልቲ ጥራሕ ከመይ ጌርና ኢንግሊሽ ክንዛረብ ንኽእል? ትብሉ ሰባት ብዙሓት ትህሉ፣ ግን 30 መዓልቲ እውን ብዙሕ እዩ። እንታይ ደኣ እቲ ናይ ምምሃር ድሌትኩም እዩ ዝውስኖ። መዓልታዊ ካብ ደይ 1 ወይ ከዓ ቀዳመይቲ መዓልቲ ጀሚርና ዝተፈላለዩ ኣርእስትታት እንዳልዓልና ክንመሃር ኢና። ብምሉእ ርእሰ ተኣማንነት ኢንግሊሽ ንምዝራብ ዘድልየኩም ኩሉ ነገር ኣብዘን 30 መዓልቲ ክትረኽብዎ ኢኹም። Strong hand. Confident. ግን ብዛዕባ ምምሃር ጥራይ ዘይኮነ ከመይ ጌርና እቲ ፕሮሰስ ኢንጆይ ንገብሮ ወይ ከዓ ደስ እናበለና ንምሃር እዩ። ይርድአኒ እዩ፣ ን30 መዓልቲ ብተኸታታሊ ምምሃር ከሰልችወኩም ይኽእል። ግን ናይ ብሓቂ እንድሕር ደኣ ድሌት ሃልኩም እዘን 30 መዓልቲ ምስ ወዳእኩም እውን ምምሃር ኣይተቋርፅዎን። ከምኡ እውን ሓንቲ ለሰን ወይ ከዓ ሓንቲ ትምህርቲ ብሕፅር ዝበለ መንገዲ እያ ተዳልያ ዘላ። ክሳብ ሕጂ ትከታተሉ እንድሕር ሃሊኹም ከዓ ድልዋት ምዃንኩም እዩ ዘረድአኒ። ኣባኹም እምነት ኣለኒ ከም ትገብርዎ። ሶ ጥራዝ ኣዳልዉ፣ ከምኡ ፒሮ ኣዳልዉ። ነዛ ቻነል ንምምዕባል ከዓ ሳብስክራይብ ግበሩ። ንኸይድ፣ እዘን 30 መዓልቲ ዘይርስዓ ናይ ትምህርቲ ግዜ ንግበረን። ኣብ ቀዳማይ መዓልቲ ይረኽበና። See you in day one. See ya. See ya.